سلام حوات عدنت اللي أتحجوز تحبن صحيت اللي أخا تقوي تري أسريخا هابت تسقات اللي كاع دخات حجز ندغات حجز كا نأملاخ ملكحي أملاخ كأتلقح خايو حصف غيري زبكا نسخان سب هيبكا تلقحو أملاخ كأنا يزل عالم هيوتي يبكا سلازي حوات بتميت مخنيات بسنك تميت زموت زلو وغاناتنا هابت تسقاز لكم بجاكم تربارو كلنا بزخالنا نحجز ገንዘብ እንተልኢካ በሰማይ መንገደሎ ዝብል አባላሎ እዚ በትክክል ዝገለጸ ቃሊ ምክንያቱም ሀብት ባለ ጸጋ እንድሕር ኮይንካ በዓል ጸጋ እንተኮይንካ ብትትህቦ ውህብቶ ገነት መንግስተ ሰማያት ተአቲኻ ጎይታ ኣብ መጨረሽታ ፍርድም ግዜ ከመይ ዝብለና ኣብሊዕኹም ነስቲኹምኒ ከዲንኩምኒ ስለዚ መንግስተ ይውረሲ ዝብለና ማለት ብተቃራኒኻ እንድሕር ደአኹም ዘይገርና ኣይብላዕኹምን ኣስተኹምን ዓሪቀ ኣይከደንኩምን ስለዚ ገሃነም እተው ይብለና ማለት ስለዚ ተጠቀሙሉ ማለት ገንዘብ ዘለኩም ናይ ገንዘብ ጸጋ ሀብት ዘለኩም ተጠቀሙሉ ተረባረቡ ጉየዩ ፍጠኑ ፀሐይ ከሎ ትሪኢኻ ጽሪኻ ትጎይኻ ዕድመ ጥዕና እናሃለውካ ገንዘብ እናሃለውካ ክትረድእ ክትሕግዝ ኣለካ إذا مال ملغت متحلالة فيه يعني لي